ኤፍሬም፣ ንሰናይት ኣሚነ ሂበያ ትብል ኣለኻ ዜማ። እስከ ብዛዕባ እታ ደርፊ ገለ ገለ ዘረባታት ኣሎ። እስከ ገለ በለና ብዛዕባ እታ ደርፊ። ኦኬ፣ እታ ደርፊ ለሚነይ እያ ትብል ኣርእስታ፣ ብሳ ዘውፀቶ ማለት እዩ። ኣብቲ ግዜ እቲ ኣነ ስራሕክዋ ግን ተረዳእኒ ትብል ኣርእስቲ። 2012 ወርሒ 4 5 ገለ ዝኸውን ማለት እዩ። ሽዑ ኣብ ሰምበል ብዝኾነ ጉዳይ ተኣሲረ ነይረ። ኣብኡ ከዓ ምስ ዓበይቲ ስነ ጥበባውያን ተራኺበ፣ ተላ ሉጂ ገለ ዝበሃል ኣሎ፣ በዓል መምህር ገብረ ህይወት። ኣብኡ ኣብ ሰምበል ብዙሕ ሞያ እዩ ዘሎ። ሙዚቃ፣ ኮምፒውተር፣ ብዙሕ ነገር ኣሎ። እሱ ከዓ ኣብ ኮምፒውተር ገለ ይሳተፍ ስለ ዝነበረ ገጣማይ ይገጥም ነይሩ እዩ። ኣብኡ ኮይኑ ግጥሚ ሰሰሪሑ ይልእኽ ነይሩ እዩ። ኣብ ሰምበል ኮይኑ ይሸይጥ ገለ መለ ነይሩ ማለት እዩ። ግጥምታት ሰሰሪሑ ገለ። ኣጋጣሚ ግን ንዓይ ስለ ዝረኣየኒ ክራር ክሃርም ገለ ኣብኡ፣ ኤፍሬም፣ ንዓስኪ ከም ዝትፈታትን ኣለኻ እሞ ከውፀካ ዝኾነ ግጥምታት ኣለኒ እሞ ክንፈታትን ብሓንሳብ ኮይና ተሰራሕናስ ከመይ ይመስለካ ገለ ኢለ ማለት እዩ። እንዴ ፅቡቕ ገለ ኢለ ማለት እዩ። ከድና ኣነ ይወፅእ ካብ ኩሎም ኣብኡ ካብቶም እሱራት ነቶም ፖላይስ ኣፍቂዱ ገለ የውፀኒ ኣብኡ ከይደ ሰርሕ ማለት እዩ። ስርሐ ይመላለስ ገለ ሰለስተ ደርፍታት እየ ሰሪሐ። ማዕረኻ ስጉም ኣለኹ፣ ሽላ ኣሎ፣ ቆሪባ ኣሎ እትብል ሓንቲ ከዓ እዛ ተረዳእኒ ዝብለካ ዘለኹ ሰለስተ ደርፍታት ኣብኡ ኮይነ ሰሪሐ። ኣብቲ ግዜ እቲ ግን ኣብ መውፅኢ እዩ ነይሩ። 15 መዓልቲ ንክተርፈኒ ንክወፅእ እዩ። ኣብኡ ቴፕ ኣሎ፣ ካሴት፣ እዚ ናይ ቀደም ካሴት ገለ ገይሩ መላእ ገለ ብለኒ ማለት እዩ። ብዝኾነ ግን ደርፍታት ገለ ምስ ኣስማዕኽዎ ብጣዕሚ ፅቡቕ ደርፊ ገለ ብለኒ። ሽዑ ኣብ ምኻደይ 3 መዓልቲ 4 መዓልቲ ክተርፈኒ ከሎ ንዓቢ ፀሓፈሉ ገለ ብለኒ፣ ነዚ ግጥሚ እዛ ተረዳእኒ ትብል ዘላ ፀሓፈላ ብለኒ። ሕራይ ኤፍሬም ታደሰ ቫንዳም ኢሉ ዜማ ይፅሓፋ ማለት እዩ። ግጥሚ ከዓ ባዕሉ መምህር ገብረ ህይወት። ሰለስቲአን ፈሪመለን ብኸምኡ ማለት እዩ። ድሓር ሽዑ እንታይ ይብለኒ፣ ኣብዚ ዝኾነ ፅምብል ክመፅእ ከሎ ናይ በዓል ናፅነት 24 ጉልበት ገለ ዝኾነ ክመፅእ ከሎ ኣብዚ ይመፁ እዮም ደረፍቲ፣ ክንደይ ደረፍቲ ይመፁ እዮም። ንዓይ ደልዮም እውን ግጥምታት ደልዮም እውን ይመፁ እዮም፣ ክንደይ ደረፍቲ ኣለዉ እሞ በዓል ሄለን መለስ ብዙሓት ዓበይቲ ስነ ጥበባውያን ኣለዋ ይመፃ እየን ኣብዚ ገለ ብለኒ ማለት እዩ። ብድሕሪ እንታይ ይብለኒ፣ ንዐን ክህበልካ እየ፣ ደሓን ፅቡቕ ዜማ ስራሕ። ኣነ ከዓ ነብሰይ ኣናኢሰያ ማለት እዩ። ኣነ ስራሕዎ ዜማ ሲ በዓል ሄለን መለስ ገለ ትወስዶ ኣብቲ ግዜ እቲ ሲ ጀማራይ እየ ዘለኹ፣ ንእሽተይ እየ ዘለኹ ማለት ንእሽተይ ክብል ከለኹስ ወዲ 20 ዓመት፣ 22 ዓመት እየ ዘለኹ። ብዝኾነ ኣብ ምውፅኢ ገዲፈዮ ይኸይድ ማለት እዩ። ሽዑ ከዓ ወተሃደር እየ ነይረ። ኣጋጣሚ ከዓ ቦታ ይደልዩ ስለ ዝነበርኩ ከይደ ገለ ሃገራዊ ጉባኤ ፈፂመ ብድሕሪኡ ናብ ክስታይ ኣምሪሐ ማለት እዩ። ናብ ኣዲስ ኣበባ መፅየ። ኣብ ኣዲስ ኣበባ ክመፅእ ከለኹ ግን ውሽጢ ኣዲስ ኣበባ ኣይኮንኩን ኣትየ፣ ካምፕ ገለ መለ ማዓስከር ካምፕ ኣትየ። ኣብ ካምፕ ድሕሪ 2 ዓመት እታ ደርፊ ማለት እዩ። ዝኣተኹሉ 2014 ኣትየ ናብ እታ ደርፍስ ሰሪሐያ ገለ ምስ ወዳእኩስ 2 ዓመት ኮፍ ኢለ ኣብ ኤርትራ መጀመርያ። እታ ደርፊ ሰሪሐያ ምስ ወዳእኩ ምስ ሃብክዎ 2 ዓመት ግን ኣነ በቃ ተስፋ ቆሪፀ። ኣነ ዝሰራሕክዎ ደርፍስ በዓል ኤልሳ ኪዳነ ሄለን መለስ ገለ ትብሎ ዘለኻ ዘይክወስዶ ገለ መለ ገለ ኢለዮ። ኣጆኻ ጥራይ ኢሉ። ብዝኾነ ግን ፈሪመሉ እየ። ኤፍሬም ታደሰ ቫንዳም ኢሉ ገለ ፈሪሙሉ ኩሉ ወዳድየ እየ መፅየ። ኣብ 2 ዓመት ሽዑ ይመፅእ ኣለኹ ንኢትዮጵያ ማለት እዩ። ካምፕ ስደተኛ ኣትየ ኣብ 2014 መወዳእታ ወርሒ፣ 2015 ማለት እዩ። ወርሒ 12፣ 2014 ወርሒ 12 ሽዑ እታ ደርፊስ ከምዚ ኣብ ካምፕ ተቐቢሎምኒ ገለ ኣትየ ገለ ምጃምዓ ከለና ከምዚ ኢልና፣ ናይ ካምፕ ባዕልኻ ነብስኻ ክኢልካ ኢኻ ትኸይድ፣ ትፈልጥ ኢኺ፣ ከምዚ ልክዕ ከም ናይ ውትድርና ገለ ማለት እዩ። ከምዚ ኢለ ናባይ ምግቢ እናበፂሓትና ካብቶም ጃምዓስ ሽጉርቲ ገለ እንዳኸርተፍኩ ከለኹስ ሙዚቃ ይሰምዕ። ኢንትሮ ክጅምር ከሎስ እዛ ደርፊ ዳ እንታይ ትመስል ገለ ኢለስ ከመይ ኣብቲ ከባቢና ፅርግያ ኣሎ ገለ ናይ ካምፕ ማለት እዩ፣ ከምዚ ካፌ መሳሊ ገለ ኣሎ፣ ናይ እቲ መዓስከር ዓዲ ሓርሽ ዝበሃል ኣሎ፣ ኣብኡ እየ ነይረ። ሽዑስ ኢንትሮ ገለ ትጅምር፣ ውይ፣ እዛ ሙዚቃ ደኣ መዓስ ይብለኪ ኣለኹ፣ እታ ዝደርፊ ዝሰራሕክዋ 2012 እያ። መወዳእታ ወርሒ ከዓ 2015። ኣብ 2 ዓመት እዩ። ሽዑ እየ ዝኣተኹሉ ከዓ 2014፣ ብሓፂሩስ ኣብ 2 ወርሒ ግን እታ ደርፊ ይሰምዓ ኣለኹ ማለት እዩ። ተረዲእክኒ? ብድሕሪኡ ኢንትሮ ገለ ትመፅእ እሞ፣ እዋ፣ ኣቱም ሰባት እስከ መን እዩ ዝኾነ ብሓዙለይ ነዛ ደርፊ እዚኣ እስኪ ሰምዓ ገለ ኢሉ ይኸይድ። ኪድ እብላ ኣለኹ። ኢንትሮ ገለ ጀሚራ። እቲ ኢንትሮ ሕጂ እንታይ ኣሎ? ልክዕ እታ ደርፊ ጀሚረ ክውድኣ ከለኹ፣ ከስምዐኪ እየ ደሓን። እታ ደርፊ ጀሚረ ክውድኣ ከለኹ ኢንትሮ ባዕሎም፣ ኣብ ዝኾነ ስቱድዮ ክትኣቱ ከለኻ ኢንትሮ ይኹን ብሪጅ ገለ መለ ባዕሎም እዮም ዝሰርሑልካ። ግን ክትሰርሖ እንድሕር ደሊኻ ዜማ ግን ናትካ እዩ። ግን ይሕግዙኻ እዮም፣ ኣብ ስቱድዮ ይሕግዙኻ እዮም። ብሪጅ፣ ኢንትሮ ገለ መለ ይሕግዙኻ እዮም። ብዝኾነ ግን እታ ደርፍስ ብዘረባ ኣይክእሎን እየ ኢላ ምስ ጀመረት፣ እንዲ እዛ ደርፊ እዚኣስ ኢለ ሰንቢደ፣ ከምኡ የለን፣ እቲ ሒዘዮ ዝነበርኩ ነቶም ጀምዓ ሂበዮም ገለ ይኸይድ። ከምዚ ሕጂ ከምዚ ኢለ እንዳሰዓብኩ ዝዛረብ ከለኹ ኣብቲ ግዜ እቲ ከመይ ዓይነት ስምዒት ነይሩኒ ዝብለኪ ግን ብጣዕሚ ተሰሚዑኒ። እታ ደርፊ ጽን ኢለ ሰምዓ፣ ተራኽቡ ከዓ ሰናይት ኣሚነ። ሓጎስ ፈጢርለይ፣ ብጣዕሚ ተሓጒሰ። ኣነስ በቃ ከምዚ ኢለ ሰሪሐ ሰናይት ኣሚነ ከምዚ ኢለ ክደርፈለይ ገለ ኢለ ብጣዕሚ እየ ተሓጒሰ። ግን እንታይ እየ ዝጽበ ዘለኹ ኣብ መወዳእታ? ኤፍሬም ታደሰ ባንዳ ምስ ዜማ ዝብል እየ ዝጽበ ዘለኹ። ብድሕሪኡ ይርኢ ኣለኹስ ሰብኣያ ኤፍሬም፣ ደሓን ሽም ኣቦኡ ኣብ ክጸንሐኪ እዩ ክትርእይዎ ኢኹም። ግን ኤፍሬም እዩ ዝበሃል ሳክስፎኒስታ እዩ። ኣብቲ ግዜ እቲ ኣብ ሓዘን ነይረ፣ ኣባሓጎይ ዝሞተሉ ግዜ እዩ። ልክዕ ናይ ኣባሓጎይ ሓዘን ዘይበኸኹ ማለት እዩ። ናይታ ደርፊ ሓዘን ገይረ ብጣዕሚ እየ ሓዚነ። እታ ደርፊ ከምኡ ምስ ረኣኹ፣ ብናይ ሰብኣያ ሽም ምስ ረኣኹ እየ ብጣዕሚ ሓዚነ ማለት እዩ። እዚ ክብል ኣይከኣልኩን። ኣብቲ ግዜ እቲ በቃ ምስቶም ሰባት ክማኸር ከለኹ፣ ክኣቱ ከለኹ ገለ እንታይ እዩ ጥዑይ ድዩ ዝወዲ እንታይ ኣነ ዜማ ሰሪሐ ስለ ዘይፈልጥ፣ ብሓፂሩስ ንሰብ ሂበ ስለ ዘይፈልጥ፣ ብሓፂሩ ኣነ ዝሰራሕዎ ደርፊ ክሰርሕ ከለኹ ብጣዕሚ እዩ ተሰሚዑኒ። ኣነ ዝሰራሕዎ ደርፊ በቃ ከምዚ ብሰብ ተሰሪሑ ክሰምዖ ከለኹ ዝተሰምዓኒ ዘኽብለኪ ክእልኒ ብጣዕሚ እየ ሓዚነ፣ ብጣዕሚ እየ ከዓ በኽየ ማለት እዩ። በቃ እንታይ ክገብር ከም ዘለኒ ጥራይ ምስ ሰባት ይማኸር ነይረ። ሓንቲ ክብል ኣይከኣልኩን፣ ስምዒተይ ክቆፃፀር ኣይከኣልኩን ኣብቲ ግዜ እቲ። ብድሕሪኡ ሓደ ክልተ ሰሙን ዝኾን ሓዚነ። ኣብ መገዲ ክሓልፍ ከለኹ ግን ምስ ጀምዓ ይኹን ገለ እታ ደርፊ ከም ገለ ኢሎም ወሊዖማ እንዳኸዱ ወለ በጃኹም ኣጥፍዋ እየ ዝብል። በቲ ሓደ ሓጎስ ፈጥረለይ ኣሎ። ኣነ መን ምዃነይስ ከምዚ ዓይነት ዜማ ብምስራሐይሲ ደስ ኢሉኒ ማለት እዩ። ክሳብ ሕጂ ኸ ነለኪ ኣብ ህዝቢ ቀሪባ እታ ደርፊ ብጣዕሚ ጽብቕቲ ደርፊ ኮይና። ፍትውቲ እያ እታ ደርፊ ትባል። እስከ በል እሞ ኤፍሬም፣ በል እስከ እታ ደርፊ እስከ ስምዓና በል። እሺ፣ ደስ እናበለኒ። እታ ደርፊ ክኣቲ ከሎ እሱ ብናቱ ኢንትሮ ገለ መለ፣ ሜሎዲ ግን እታ ደርፊ ጀሚራ ክሳብ ትውድእ ናተይ እያ። ካበይ ካሉ ለሚነየ ኢሉ ኣርእስቲ ስለ ዝቐየረላ ተረዳእኒ ኢላ ጀሚራ ተረዳእኒ እያ ትውድእ። ኣነ ዘምፅኹላ ኣርእስቲ ማለት እዩ። እሱ ግን ኣብታ ደርፊ ግን ክሳብ እዛ ሕጂ ኣነ ኣይፈለጥኩን ዘለኹ ብኸመይ ማለት እዩ። እሱ ግን እንታይ ይብለኒ እቲ ግጥሚ ዝሃበኒ ማለት እዩ። እቲ ገጣሚኣ መምህር ገብረሂወት እዛ ደርፊ እዚኣ ክህበልካ እየ፣ ንሓያላት ደረፍቲ ዓበይቲ ስነ ጥበባውያን ክህበልካ እየ፣ ኣጆኻ ጥራይ ኢሉ ተስፋ ሂቡኒ ነይሩ። መን ከም ተወስዳ ገለ መለ ዝፈለጥክዎ ነገር የብለይን። ተረዲእክኒ? ደሓር እየ ዝፈልጥ ዘለኹ። ናብ ኢትዮጵያ ምስ ኣተኹ ኣብ ካምፕ ኮይነ ከምዚ ሕጂ ክዕለል ክጸንሕኩ ማለት እዩ። ምስ ሰማዕካ። እወ። ብዘረባ ኣይኮንኩን፣ ኣይኮንኩን፣ ቃላት የብለኒ፣ ክነግረካ ኣይደፍርን፣ ኣይደፍርን። ከይብለካ፣ ሰብ ከይብለካ፣ ውሽጢ ዓዲ ተምሙ፣ ክሳብ ዝለምደካ፣ ዘላማምደካ፣ ክሳብ ዝለምደካ፣ ዘላማምደካ፣ ጽቡቕ ገይረ ዘረድኣካ፣ ተረድኣኒ ኢኻ፣ ተረድኣኒ ኢኻ፣ ተረድኣኒ ኢኻ፣ ንስኻ ብዘረባ ኣይኮነን፣ ኣይኮነን፣ ቃላት ተበዕለኒ፣ ክነግረካ ኣይደፍርን፣ ኣይደፍርን፣ ካብቲ ዘለኒ፣ ሰብ ከይብለካ፣ ሰብ ከይብለካ፣ ውሽጢ ዓዲ ተምሙ፣ ክሳብ ዝለምደካ፣ ዘላማምደካ፣ ክሳብ ዝለምደካ፣ ዘላማምደካ፣ ጽቡቕ ገይረ ዘረድኣካ፣ ተረድኣኒ ኢኻ ንስኻ፣ ተረድኣኒ ኢኻ፣ ተረድኣኒ ኢኻ ንስኻ። ክሰምዓ ከለኹ ዝትንክፈኒ ነገራት ሓደ። እሺ፣ ደሓን፣ ኣብዚ ሰዓት እዚ መቸም ብዝያዳ ንመጻኢ ክንጽበ ኢና ኤፍሬም። ብዝያዳ ዓቢኻ ዜማታትካ ድዩ ዋላ ባዕልኻ ተውጽኦ ደርፍታትካ ብዝያዳ ዓቢኻ ክንርኢ ኣብዚ ቀረባ እዋን ተስፋ ኣለና ማለት እዩ። የቐንየለይ፣ የቐንየለይ። እሺ ኤፍሬም፣ ኣብ መወዳእታ ክትብሎ እትደልዮ ነገር እንተሎ ወይ ተመስግኖ እንድሕር ኣሎ ዕድል ክህበካ ንዓኻ። እሺ፣ ጽቡቕ። እንታይ መሲልኪ? ሕጂ እውን ካብ፣ ሶሪ፣ ካብ ሰናይት፣ ናይ ሰናይት ኣሚነ ኣይወጻኹን ዘለኹ። እሱ ኸኣ ከምዚ ከማይ ኣለዉ። ምስ ብቕዓቶም፣ ምስ ሙሉእ ውህብቶኦም ኣለዉ። ተረዲእክኒ ኣለኺ? ግን እቲ ዝገርመኒ ነገርስ፣ እሳ ሕብብቲ ድምጻዊት እያ። ንሕና ግን ኣብቲ ግዜ እቲ፣ ሕሰብዮ፣ እዛ ደርፊ 7 ዓመት እየ ገይረ ዝብለኪ ዘለኹ። ወዲ 21፣ 22 ዓመት፣ ሕጂ 29 እኸይድ ኣለኹ። 21፣ 22 ዓመት ዘውጽኣሉ ግዜ ርእዮ። ነታ ደርፊ ከምኡ ኢለ ክሰርሓ ከለኹ፣ ኣብቲ ግዜ ብስምዒት ክሰርሓ ከለኹ እዛ ደርፊ፣ እሳ እውን ካብ መን እያ መጺኣትኒ ኢላ ነታ ደርፊ ከም ዝርደኒ ትፈልጥ እያ እየ ዝብል ኣነ። ጽቡቕ ጌራስ ትፈልጥ እያ። ንዓይስ ኣብቲ ግዜ እቲ ክተተባብዐኒ ግባእ። ከምዚ ኢሉ ኤፍሬም ታደሰ ቫንዳም ዝበሃል፣ ንሕና ጀመርቲ ኢና ኣብቲ ግዜ እቲ። እሶም ፌመሳት እዮም፣ ሰብኣያ፣ እሳ እውን፣ ብኸመይ ሰብኣያ ዝብለኪ ዘለኹ፣ ብሽም ናይ ሰብኣያ ስለ ዝገበረቶ እቲ ዜማ ማለት እዩ። ንዓይ ከተባብዑኒ ይግብኦም ነይሩ እየ ዝብል። ንዓይ ከተባብዑኒ ይግብኦም ነይሩ፣ በቃ፣ ኣብቲ ግዜ እቲ ማለት እዩ። ኣነ ኸኣ ተስፋ ኣይምቖረጽኩን። በታ ደርፊ ንሳ ኸኣ፣ ካልኦት ሰባት እውን መቕረቡኒ ከምዚ ኢሎም፣ ዝኾነ ዜማ ስርሓልና በሉ። ሕጂ፣ ኣይ፣ እቲ ዝገርመኒ ነገር ከመይ መሲልኪ? ዝኾነ ሰብ ክሓተካ ከሎ ወይ ከዓ ነዛ ደርፊ ክሰምዓ ከሎ፣ ኣነ ስቕ ኢለ ክዕዘቦ ከለኹ፣ ኣብ እንዳረኣየ፣ ኣብ ሞባይል ይኹን ኣብ ቲቪ እውን እንዳረኣየ ከሎስ፣ እቲ ግዜ ምስ ሓለፈ፣ ድሕሪ 4 ዓመት፣ 5 ዓመት ከም ዝብለኪ ዘለኹ፣ ግዜ ምስ ሓለፈ፣ ምስ ሰብ ጀሚዕና ከምዚ ኢልና ክንብል ከለና፣ ወይ ፈላጢ ይኹን ዝኾነ ተራ ሰብ ይኹን ገለ ከምዚ ኢልና ኮፍ ንብል ምሽ፣ ኣብ ቲቪ እንዳረኣየ፣ ወላ ኣብ ሞባይል እንዳረኣየ ይኹን ዝኾነ ሰብ፣ እዛ ደርፊ እዚኣስ ናተይ እያ ተይልዮስ፣ ተኺድ ይብለካ እዩ። ከመይሲ ኣይጽበዮን፣ እዛ ደርፊ እዚኣስ ናተይ እያ፣ ኣነ ከምዚ ከምዚ ኢለ ዝሰራሕክዋ እዛ ደርፊ። ሕጂ ኣነ ስቕ ኢለ ኣይኮንኩን፣ እዛ ደርፊ እዚኣስ ክትጥዕም፣ በቃ፣ እቲ ዜማ ገለ ምስ በሉ ምስ ሓተቱ፣ ግዴታ ከውፀለኒ ኢለ ይዛረብ እሞ፣ ክዛረብ ከለኹስ፣ ዋ፣ ዝኣመኒ ሰብ እውን የለን፣ ኣየምነንን ፍጹም። ሕጂ ብኸመይ ከ ኣብቲ ግዜ እቲ ኣነ እንታይ ኣለዎ? ዝኾነ ህቡብነት ኣየጥረኹን፣ ተፈላጢ ኣይኮንኩን ማለት እየ። ሕጂ እንታይ ይብል እቲ ሰብ? ሰናይት ኣሚነስ ከመይ ኢላ እያ ካባኻ ክትወስድ? ገለ ዝብል ኣተሓሳስባ ብዙሕ ከምዚታት ዘጋጥመ ነገር ኣሎ ማለት እዩ። ሕጂ ግን እንታይ ኣሎ? ኣለዉ። ኣነ ጥራይ ኣይኮንኩን፣ ከምዚ ከማይስ ኣለዉ። ክጥንቀቑ ኣለዎም እየ ዝብል። ብዙሕ ነገር ዘጋጥሞም ከምዚ ከማይስ ኣለዉ። ሕጂ ግን ንምንታይ በቲ ንስኻ ዝሰራሕካሉ፣ ዝሰራሕካዮ ደርፊሲ፣ ግጥሚ ይኹን ዜማ ይኹን፣ ባዕልኻ ዝሰራሕካዮስ ኣብ መድረክ ክትርእዮ ኣለካ። ካብ ሰብ ሰሪቕካ ዝኾነ ይኹን ክተቕርብስ የብልካን። ይሄው ከምዚ ሕጂ ንገብሮ ዘለና ምግሃድ ይተርፎን እዩ። ነግህዶ ኣለና። ሕጂ እውን ንርኢ ኣለና፣ ከምዚ ኢለ ከዓ ይዛረብ ኣለኹ ማለት እዩ። ምግሃድ ይተርፎን እዩ። ስለዚ ክጉድኡ የብሎም እዞም ከምዚ ዓይነት ሰባት ክብል እየ ዝደሊ። እሺ ኤፍሬም፣ ብጣዕሚ ኢና ነመስግነካ። እሺ፣ የቐንየለይ። ኣነ እውን ብጣዕሚ እየ ዘመስግነኩም። እሺ፣ ኤፍሬም፣ ምስ ክራርካ ኢኻ መጺኻ ዘለኻ። እስከ ገለ በለና፣ ኣዛርባ እዛ ክራርካ ኸኣ። ትፈትዋ ደርፊ እስኻ ደስ ትብለካ ንዓኻ። ኣስማዓና እስከ ገለ። ጸገም የብሉን። እሺ። ሕራይ፣ ሕጂ ዘስማዕኩም ደርፊ ዝፈትዋ ወላዲተይ ማለት እዩ። ነደይ ዝደረፍኩላ እታ ደርፊ እውን ሕጂ እውን ክደቃ እየ ኣብ ሩፍታ ማለት እዩ። ማማ እትብል ደርፊ እያ። 5 ዓመት ገይራ ኣላ ካብ ዘይወፀት። ሕጂ ግን ኣብዚ ቀረባ እዋን ክዝርግሕ እዛ ደርፊ ክሰርሕ እየ ማለት እዩ። ካብ ትብልዮ ዕላል ካብ ክጸገብኩ ስለ ዝወዘካ ተፈልዩ ዓርኩ ክሳብ ዕለተ ሞተይ ዝርስዕ ዝኽርኺ። ላዕልን ታሕትን ኢልኪ ክትዕብዪ ንዓይ፣ ኣይጎራሕኩን ነይረ ከለኹ ብቆልዓይ። ማማየ፣ ማማ፣ ማማ፣ ከም ሰብ ኮይነ እውን እንታይ ዶ ገይረ፣ ናብ ስደት ኣምሪሐ መዓንጣኺ የሕሪረ። ማማየ፣ ማማ፣ ማማ፣ ይቕጀለኒ ኣሎ ይሕንቅቕኪ ዘዕበኽኒ፣ ንዓኺ ንኽዕርፍ ጥዕና ይሃብኒ። ማማየ፣ ማማ፣ ማማ፣ እምበር ሕውነትስ ቀደም ዝተረፈ፣ የብልክን ሰብ ማማ ዓተይሉ ዝሓለፈ። ማማየ፣ ማማ፣ ማማ፣ ማማየ፣ ማማ፣ ማማ። የሕዋትኪ ከለዉ ዝዓበዩ ዝነኣሱ፣ ብናይ ሓፍቶም ጸገም ፍጹም ዘይግደሱ። ካብኦም ይትረፈኒ ክምርሽ ብጽፍሪ፣ ንኹሉ ወሳኒ እዋን፣ ንኹሉ ወሳኒ ሓዚለ ፈጣሪ። የሕዋትኪ ከለዉ ዝዓበዩ ዝነኣሱ፣ ብናይ ሓፍቶም ጸገም ፍጹም ዘይግደሱ። ካብኦም ይትረፈኒ ክምርሽ ብጽፍሪ፣ ንኹሉ ወሳኒ እዋን፣ ንኹሉ ወሳኒ ሓዚለ ፈጣሪ። ማዕሪረ ዘምጻሉ ኣይረኸብኩን ዕድል፣ ናይ ነገር ንእስነት ምስ መሓዛ ዘይዘልል። ኣነ ዘጉህየኒ በይንኺ ብምግራፈይ፣ ካብታ ዝወጻኹላ ኣይድቅስን ልበይ፣ ካብታ ዝወጻኹላ ኣይድቅስን ልበይ። ብጣዕሚ ኢና ነመስግን ኤፍሬም። እሺ፣ ክቡራት ተዓዘብትና፣ ኣነ ምስዞም ስነ-ጥበባውያን ዝነበረኒ ሕቶታተይ ወዲኤ፣ ግን ሕጂ ግን ካልኣይ መደብ ማለት ኣዛናዪ ሕቶታት ኣለና። ሕጂ እስከ ናብቲ ኣዛናዪ ሕቶታት ዶ ኢለ ሒዘዮ ቀሪበ ኣለኹ፣ ናብኦም ከብለኩም እየ። እሺ፣ ኤፍሬም፣ ፌቡ፣ እስከ ፈሪሕኩም ዲኹም? ኣነስ ኣይፈራሕኩን። እወ። እሱ ፈሪሑ ከይኮን። ሃይ፣ ኤፍሬም። ፈሪሕኪ ዶ? እሺ፣ ኣጆኹም ደሓን። ማለት ፍኹስ ዝበለ እዩ። ኣጆኹም። ገጽኩም ኣይትእሰሩ፣ ኣጆኹም። እሺ፣ ሕቶታት ኣለዋ። ቁጽሪ ክህበኩም እየ። ካብ 1 ክሳብ 8 ኣለዋ። ኣርባዕተ ቁጽሪ ክህበኩም እየ። ብመንኩም ክጅምር? ባይ ጀምሪ፣ ፍርሒ ኣላስ። ወዲ እንዲ ደሓን እሱ ቅድም ሃቢ። ወዲ እንዲ? እሺ፣ ሓራይ በል ዕድል ሂባትካ ኣላ። እሺ፣ ካብ ኣርባዕተ ቁጽሪ ዕድል ክህበካ እየ። ቁጽሪ ምረጽ፣ ካብ 1 ክሳብ 8። 3። እሺ፣ 3። ካብ ናይ ሃገርና ስነ ጥበባውያን ብስራሕ ክትረኽቦ ትደሊ ስነ ጥበባዊ ካብ ናይ ሃገርና ማለት እዩ? ቶማስ። ቶማስ ኣልኣዛር። ቶማስ ኣልኣዛር የደላ መሰል። እሺ። ፌቡ ናባኻ ክበኪ ትዕድል። ኣርባዕተ። ኣርባዕተ። ዓይኒ፣ እዝኒ፣ መልሓስ የብለይን፣ ግን ኣነ ይርኢ፣ ይሰምዕ፣ የስተማቕር። መን እየ ኣነ? ዓይኒ፣ እዝኒ፣ መልሓስ የብለይን። የብለይን፣ ግን ይርኢ፣ ይሰምዕ፣ የስተማቕር። መን እየ ኣነ? ባዳ እዩ። እዩ ባንዳ፣ ሓቂ ዶ? ናታ ሕቶ እንድያ፣ ናባዳ። ዓይኒ፣ እዝኒ፣ መልሓስ ኣለኒ። እንዳ ከቢዳት። ቫንዳምከ ክበካ ዝያዳ እስከ ገለ በል። እስከ ታሕቲ ድገምለይ። ዓይኒ፣ እዝኒ፣ መልሓስ የብለይን፣ ግን ኣነ ይርኢ፣ ይሰምዕ፣ የስተማቕር። መን እየ ኣነ? ሙዚቃ። ሙዚቃ። ክቡራት ተዓዘብትና፣ ንስኹም እውን ኣብ ዘለኹሞ እዘን ሕቶታት ፈትኑ ኢኹም። ሙዚቃ። እስከ ሙዚቃ ድዩ? እሺ፣ በቃ። ሓግዙ፣ ሙዚቃ። እሺ፣ ክቡራት ተዓዘብትና፣ እዚ ድሓቶ ዘለኹ ሕቶታት ንዓኹም እውን ሕቶታት እዩ። ሕጂ ስለዚ እስኹም ኣብ ዘለኹም ኮይንኩም ኣብ ገዛኹም በብመንገድኹም ፈትኑ ኢኹም። ትመልስዎ መልሳት ኣብዛ ናይዛ መደብ ኮመንት ክትጽሕፉ ትኽእሉ ኢኹም። ኣብ ድመጽእ መደባትና ኣብኡ መልሲ ሒዘልኩም ክቐርብ እየ። እቲ ኣብ ዘለኹሞ ፈትኑ። እሺ፣ ናብ ካልኣይ ሕቶ ክንቅጽል። እሺ፣ ኤፍሬም፣ ቁጽሪ ሰለስተን ኣርባዕተን ተመሪጸን እየን። ተሓቲታ ኣይመለሰትን እኮ። እዋ፣ ዕዮ ገዛ ሂብያ ኣለኹ ኣነ። ኣብ ገዛ ኮይና ትፍትን እያ። ጸገም የለን። እሺ፣ ሰለስተን ኣርባዕተን ተመሪጸን እየን። ተረፋ ቁጽሪ። ቁጽሪ 6። እሺ፣ ኣብ ዓለምና ዘለዋ ከተማታት ክትሪኣ ትደሊ እስኻ ትብህጋ? ካናዳ። ካናዳ ኣየነይቲ ከተማ? ቶሮንቶ። ኦኬ፣ እሞ ከም ሓሳብካ ከም ባህግኻ ይፍጠረልካ ኤፍሬም። ይፍጠረልና እዩ። ናባኻ እያ ፌቡ። ሸሞንተ። እሺ፣ ኣቦኣ ንሩታ ሓሙሽተ ደቂ ኣለዋ። ንሳተን ድማ ሱዚ፣ ሳራ፣ ሊድያ፣ ኣርሴማ ይበሃላ። እታ ሓምሸይቲ ሽማ መን ትኾን? ድገምለይ። ኣቦኣ ንሩታ ሓሙሽተ ደቂ ኣለዋ። ንሳተን ድማ ሱዚ፣ ሳራ፣ ሊድያ፣ ኣርሴማ ይበሃላ። እታ ሓምሸይቲ መን ኮን ትኾን? ሩታ። እዋ፣ ድገምያ ኢላትኒ እያ፣ እዚኣስ ዓሻትኒ እያ እምበር ቀልጢፋ መሊሳታ። እሺ፣ ናብ ሳልሳይ ዙር። ኤፍሬም፣ ናባኻ እያ። ቁጽሪ ተወደአ እንዴ? ኣሎ፣ ኣይተወደአን። ተሃዊኽካ ድያ? ቀሪብካ። ሸውዓተ። ሸውዓተ። ክቡራት ተዓዘብትና፣ እቲ ዝሕተት ዘሎ ሕቶታት ከ ትፍትንዎ ዶ ኣለኹም ንስኹም ከ? እሺ፣ ኤፍሬም፣ ኣብ ህይወትካ ማለት እዩ፣ ደይትርስዖ ዓይነት ኣጋጣሚ፣ ግን ከኣ ደጊምካ እንተዘኪርካዮ ደስሕቐካ ነገር። የብለይን ዝኾነ። ዘክር። እዚኣ ድሓተተትኒ እስከ መለስኩዋ ኢልካ ከይትጠዓስ ደሓር። ወላ ከማን ክዝክር ኣይከኣልኩን። እሺ፣ በቃ ኤፍሬም ደስሕቆ ደጋጥምዎ ነገር ኣየጋጠመንን ንብል ኣሎ። እሺ፣ ፌበን ናባኻ እያ። ክልተ። ክልተ። ሽዱሽተ ኣፕል ነይረን። ኣስተውዕሊ። ማለት ሜለ ኣለዋ። ካብአን ኣርባዕተ ወሲድኪ ክንደይ ኣለዋኺ ኣቤት? ኣርባዕተ ኣለዋኒ። እሺ፣ ኣርባዕተ ኣለዋኺ። ርግጸኛ? ኣርባዕተ እንዲ ወሲደ። እሺ። ፌቨን ናይ ሓቂ በላሕ ነይራ ማትስ መስለኒ። ኣነ ኸ? ንቁፅሪ ብናይ ማትስ ሕቶ ኣይተሓተትካን። እሺ። ሕቶታተይ ኣብ መወዳእ እየ። ሕጂ ክቡራት ሓንቲ ናይ መወዳእታ ሕቶታት ኣላትኩም። እሺ፣ ኤፍሬም፣ ናባኻ መወዳእታ። ክንደይ ቁፅሪ እያ ተሪፋ ዘላ? ሓደን ሓሙሽተን ተሪፈን ኣለዋ። ሓሙሽተ። እሺ። ኣብ ናይ ጉያ ውድድር ኣለኻ። ነቲ ካልኣይ ዝነበረ ተቐዲምካዮ መበል ክንደይ ኮንካ ውድድርካ ዛዚምካዮ? ቀዳማይ። ቀዳማይ። ካልኣይ ዝነበረ ተቐዲምካዮ? ኣብ ናይ ጉያ ውድድር ኣለኻ። ነቲ ካልኣይ ዝነበረ ተቐዲምካዮ መበል ክንደይ ውድድርካ ዛዚምካ? መበል ክንደይ ውድድር? መበል ካልኣይ ኣለኻ ኣብቲ ውድድር ጉያ ማለት እዩ። ኣነ ዘለኹ ማለት እዩ። ንስኻ ዘለኻዮ። ኖ፣ ሶሪ። ኣብ ናይ ጉያ ውድድር ኣለኻ። ነቲ ካልኣይ ዝነበረ ተቐዲምካዮ መበል ክንደይ ኮንካ ውድድርካ ዛዚምካ? ቀዳማይ። ፌቨን ትስሓቕ ኣላ፣ ፈሊጣቶ እያ መስለኒ። ፌቨን እንታይ ኢላ? እወ፣ ተረዲኣትኒ ኣላ ንዓይ። እሺ፣ ኤፍሬም ክንደይ ኢልኪ? ቀዳማይ። እሺ፣ ፌቨን ክንደይ ንበል? ካልኣይ። ካልኣይ ዝነበረ ተቐዲምካዮ፣ ካልኣይ ኢኻ ዘለኻ። ንሱ ኸዓ ሳልሳይ ይኸውን ማለት እዩ። እሞ ደሓን፣ ኣዋይ፣ ኣኾሪኽዮ ድየ መለሳ? እሞ ናባኺ በል ከብል ፌብ። እስከ በሊ። እስከ ናይ መወዳእታ ሓንቲ እያ ዘላ፣ ቁፅሪ 1 ክበኪ ዋላ ማለት እዩ። እሺ። ይኹን። ከምዛ ደራፊት ብኻ ኮይነ ትብላ እንተላ፣ ከምዚኣ ክኸውን ብኻ ኮይነ ትብልዮ እንተላ? ሄለን መለስ። እቲ ኩሉ ነገራት ናታስ ብኻ ንዓይ ኮይኑ። ንሄለን መለስ። ንሄለን መለስ። ወላ ካብ ኩሉ ነገር፣ ወላ ካብ ቅርጻ ድዩ፣ ወላ ካብ ኣደራርፋ ድዩ፣ ወላ ካብ ኣክሽና ድዩ ገለ ቅምጥ ኢለስ ሄለን መለስ ተዝኸውን። እሞ ተስፋ ንገብር ሄለን መለስ፣ ፌበን ሄለን ክንብል ክንጅምር ማለት ተስፋ ንገብር። I hope. ከም ድሌት ክኾነልክ ማለት እዩ። I hope፣ የቐንየለይ። እሺ፣ እሞ ኣነ ዝኣዛናይ ኢለ ዘቕረብኩ ሕቶታት ዋላ ምሳኹም ነበርኩ፣ ኣነ ሕቶታተይ ኣብዚ ወዲኤ። ቅድሚ መደበይ ምዕጻወይ ግን ትብልዎ እንተሎ ክሰምዕ። ፌበን ዕድል ክህበኪ ንዓኺ። እሱ እንዶ ይዓብን። መን መስረት? እሺ፣ ኣነ ሓንቲ ክብሎ ዝደሊ ማለት እዩ፣ ከምዚ ኣንተ ኣምፂእኺ ነይርኪ ንእሽተይ ኣብ ደርፍታተይን ኣብ ድምፀይን ፍልልይ ኣሎ። ንዕኦም ክሓሚለ ነቶም ዝሰርሑለይ ኣይኮነን፣ ናተይ ነገር እዩ። ግን ብርግፅ ነቲ ናተይ ሬንጅ፣ ዋላ ብሕጂ ትሰምዑ እንተለዉ ገጠምቲ ዘየምቲ፣ ኣብቲ ናተይ ሬንጅ ተሰሪሑ ዝዓግበሉ ከምዚ ምሻሉ፣ ኣትሊስት ዋላ ኣብ ላይፍ ክትደግሞ ትኽእል ብልክዕ በቲ ናትካ ድምፂ ማለት እዩ። ብኸምኡ ሓደ ብሉፅ ስራሕ ትሰርሓለይ ሰብ ረኺበ ምሳይ ፊት ዝገብር ክረክብ በቃ እዚኣ እያ ተስፋይ ኣነ። እቲ ኩሉ ሕልምታተይ ከውፅኦ በቃ እዚኣ እየ ደልየ። ፌቦ ከም ድሌትክን ከም ምንዮትክን ንምነየልኪ ከዓ ንሕና። ኣሜን ሩተይ ማርያም። እሺ፣ ኤፍሬም ከ? ኣነ ከዓ ብልክዕ ከም ትብሎ ዘላ እንድዩ። ዋናው ነገሩ እቲ ላይፍ በቃ ክስማዕ ኣለዎ። በተለይ ኣብዚ ሕጂ ንሪኦ ዘለና ግዜ ማለት እዩ። ክንደይ ደረፍቲ ኣለዉ፣ ይፍለጡ ከ ኣለዉ። እንተ ብዜማ ጸቢቡ፣ እንተ ብግጥሚ ጸቢቡ ይፍለጡ እዮም ዘለዉ። ክንደይ ይረኣዩ ኣለዉ። ሓቂ ሕጂ ክብል ኢለ ኣይኮንኩን ማለት ግዴታ ስለ ዘሎ እየ ከዓ፣ ድምፂ እሱ ናይ ስቱዲዮ እዩ። ኣብ ስቱዲዮ በቃ ትብሎ ዘላ ልክዕ ከምቲ ዝበለቶ ፌቡ ማለት እዩ። ተረዲእካ እንዶ ኣብ ላይፍ በቃ ሓይልኻስ ኣብ ላይፍ ክትፀቅጥ ኣለካ እዩ እቲ ዕላማ እዩ። እምበር ክንደይ ደርፍታት ንርኢ ኣለና፣ ክንደይ ይወፅእ ኣሎ ገለ። ኣብ ላይፍ ክትሪኦ ከለኻ ኣይደግሞን እዩ። ኣብ ስቱዲዮ እውን ክንደይ ይስራሕ ኣሎ፣ ክንደይ ቅንብር ብዙሕ እዩ ነገር። ልክዕ ክትብሎ ዘለኻ ክትሕይል ዘለካ ኣብ ላይፍ ማለት እዩ። ኦኬ፣ እሞ ኣብ ላይፍ ንፉዓት ኮይንኩም ክርኢ ብኣኹም ክጅምር ተስፋ ገብር። እሺ፣ ምሳይ ኣብዚ ካልኣይ ግዜ ደጊመ ከመስግነኩም፣ ዕድመ ኣኽቢርኩም ሕቶታተይ ብምምላስኩም ብጣዕሚ እየ ደመስግነኩም። ብሽመይን ብሽም መሳርሕተይን ብሽም ሩፍታ ቲቪን ከመስግነኩም ደሊ። ስነ ጥበባዊ ፌበን ስነ ጥበባዊ ኤፍሬም ብጣዕሚ እየ ደመስግነኩም። እሺ፣ ክቡራት ተዓዘብትና መደብ ሩፍታ ቲቪ፣ መደብና ንሎሚ ሒዝናዮ ቀሪብና ነበርና። ንሎሚ ኣብዚ ዛዚምና ኣለና። ብዝቕጽል ምስ ካልኦት ስነ ጥበባውያን ሒዘልኩም ክሳብ ንቐርብ ሰሰናዩ። መደብና መደብ ሩፍታ ቲቪ ክትምዕብል ክትስስን እንድሕር ኮይና ናትኩም ላይክ፣ ሼር፣ ኮመንት ኣይትረስዑ።